ኣብ ግዜ ቁልዕነተይ ኣዝየ ውዑይ ብምንባረይ ኣደይ ኣታ ውዑይ ሽሮ እያ ትብለኒ ነይራ። ካብ ኣደይ ወሲዶም እውን ኩሎም መተዓብይተይ ሽሮ እናበሉ እዮም ዝጽውዑኒ ነይሮም። ኣብ ስደት ምስ መጻኹ ግን እታ ሽሮ ትብል መጸውዒት ሳጓይ ጠፊኣ፣ ዋዒ ግን መፋጥርተይ ስለ ዝኾነት ኣይገደፈትንን። ብመጠኑ ግን ሕጂ ይሓይሽ ክብል ይደፍር እየ። ዋዕየይ ኣብ ቀልጢፍካ ምውሳንን ቅልጥፍ ቅልጥፍ ኢልካ ምዝራብን እምበር ተጓዳኢ ሰብ ኣይኮንኩን። ብጣዕሚ ኣማኒ ሰብ፣ ግርህነት እውን ኣለኒ። ኖዶ ተንኮል ክሓስብሲ ሰብ እውን ኣብ ልዕለይ ሕማቕ ዝሓስብ ኮይኑ ይስምዓንን እዩ። ኩሉ ሰብ ከምዚ ኸማይ ገርሂ ገይረ ስለ ዝወስዶ ድማ ብዙሕ ግዜ እየ ብሰብ ዝጉዳእ። ኣነ ኣብዚ ስደት ብዙሕ ከርተት ዝበልኩ ሰብ እየ፣ ቀሊል ግዜ እውን ኣይገበርኩን። ዓደይን እታ ሓላል ኣደይን ገዲፈ ናብ ስደት ካብ ዝወጽእ ከባቢ 14 ዓመታት ገይረ ኣለኹ። ኣብዚ ኤውሮጳ ካብ ዝኣቱ ግን ሕጂ 11 ዓመተይ። ህይወት ኤውሮጳ ምስቲ ቆልዓ ብምንባረይ ንኽለማመዶ ግዜ ኣይወሰድኩን። ትምህርተይ ተማሂረ ብሞያይ እናሰራሕኩ ንስድራይን የሕዋተይን እየ ዝሕግዝ ነይረ። ስድራይ ምስቲ ውዑይ ብምንባረይ ብኣይ ብዙሕ ስክፍታ እዩ ነይርዎም። ኣብ ዓድና ኸኣ ኤውሮጳ ጽቡቕ ወረ ስለ ዘይብሉ ዝባላሾን ዝዕውልን እምበር ቁም ነገር ዝገብር ኮይኑ ይስምዖምን ነይሩ። ምስ ግዜ ጓል ሰብ ሒዘ ኣለኹ ክምርዐዮ ምስ በልክዎም እሞ ኸኣ ኣደይ ብዕልልታ ቴሌፎን ጨርጨር ኣቢላታ። ከምኡ የለን ታሕጓስ፣ ኣሰይ መዓር ወደይ፣ ብኣኻ ኩሉ ግዜ ሕጉስቲ እንድየ፣ ከም ሎሚ ገይረ ግን ተሓጒሰ ኣይፈልጥን እየ ዝወደይ ብምባል እያ ሓጎሳ ገሊጻትለይ። ኣነ እውን ሓጎሳ ደስታ ፈጢሩለይ ክሳብ ንብዓት ጸረር ዘብል እየ ኮይነ። ምስ ግዜ ምስታ ዝሓዝክዋ ጓል ናብ ሱዳን ኮይድና ስድራይን ስድራኣን ኣምጺና ኣዝዩ ደስ ዘብል መርዓ ገበርና። ሕጹነትና የሕሊፍና ብስድራና ተመሪቕና እውን ንዓድና ተመለስና። ምስ ሰበይተይ ፍቕሪ ጥራይ ዘይኮነ ምሕዝነት እውን ነይርና እዩ። ኣብ ሕድሕድና ዝነበረ ፍቕርን ሓልዮትን መዳርግቲ ይነበሮ እንተበልኩ ኣየጋነንኩን። በዓልቲ ቤተይ ህድእትን መስተውዓሊትን ኣብ ፍቕሪ እውን ወሓለ ኣተሓሕዛ ሰብኣይ ትፈልጥ ሰበይቲ እያ። ምስዚ ዋዕየይ ንሳ ኮይና እምበር ምስ ካልእ ሰበይቲ ኣይምነበርኩን እየ ዝብል። ሓሪቐ ክዛረባ እንከለኹ ፈጺማ ኣይትምልሰለይን። ምስ ዝሓልኩ ግን ልክዕ ልክዕ እያ ተስምዓኒ። ኣብ ስራሕ እውን ኣዝያ ንፍዕቲ እያ። ግዜኣ ብግቡእ እትጥቀመሉ ሰበይቲ እያ። ኣብ ስራሕ ውዒለ ገዛ ክኣቱ እንከለኹ ካብ ዝግባእ ንላዕሊ እያ ክብሪ ትህበኒ። ኣነ እውን ብወገነይ ንዓኣ ክሕጉስ ብዙሕ እየ ዝጽዕር። ጭርቃናተይን ዋዛታተይን ማራ ስለ ዘዘናግዕዋ፣ ወላ ኣብ መንገዲ እናኸድኩ እየ ሎሚኸ እንታይ ኢለ እየ ከስሕቓ እናበልኩ ዝሓስብ። ኣብ ከምዚ ርጉእን ቅሱንን ህይወት እንከለና ግን ሓደ ንሓዳርናን ሓጎስናን ዘፍርስ ነገር እዩ ኣጋጢምና። ኣብቲ ሽዑ ግዜ ሰበይተይ ኣደ ቆልዓ ስለ ዝነበረት ስራሕ ደው ኣቢላቶ ነይራ። ኣነ ኸኣ ንኹሉ ነገር ክዓጹ ካብ ሰኑይ ክሳብ ዓርቢ ምሉእ ሰዓት በቲ ዝተማሃርኩሉ ሞያ ይሰርሕ። ቀዳም ናይ ለይቲ ኸኣ ኣብ ትካል ኣማዞን እየ ዝሰርሕ ነይረ። በዚ ምኽንያት ከኣ ምስ ሰበይተይ ንራኸበሉ ግዜ ውሑድ እዩ ነይሩ። ኣነ ሓደ ብዛ ዓዲ መጽየ ዝተላለኽዎ ዓርኪ ኣለኒ። እዚ ዓርከይ ኣብ ገዛና ኣታዊ ወጻኢ እዩ። ምስ ሰበይተይ እውን ቅድሚ ምሳይ ምምርዓወ እዮም ዝፋለጡ። ወላ ኣነ ኣብ ዘየለኹሉ ኣብ ገዛና መጺኡ ድላዩ በሊዑ ሰትዩ እዩ ዝኸይድ። መቸም ሓደ ሰንበት ሻሂ ክንሰቲ ይቖጽረኒ እሞ ኣነ ኸኣ ምስ ሰበይተይ ክጻወት ውዒለ ኣብቲ ናይ ምሸት ይኸዶ። ጽቡቕ ክነዕልል ኣምሲና። ኣብቲ ኣጋ ምፍላይና ግን ከምዚ ገለ ነገር ክብለኒ ዝደለየ ይመስል ገጹ ቅይርይር ኣበሎ። ኣነ ኸኣ ስቕ ኢለ ክዕዘቦ ድሕሪ ምጽናሕ፣ "ደሓን ዲኻ ደኣ ዝዓርከይ? ጽቡቕ እንዶ ኣይጸናሕካን?" ብምባል እየ ዝተወከስክዎ። ንሱ ኸኣ፣ "ደሓን እየ፣ ግን ከኣ ተሰኪፈ እምበር ክዛረቦ ዝደለኹ ነገር ኣለኒ" በለኒ። ኣነ እውን ብቕንዕና፣ "እንታይ ዘሰክፍ ኣለካ? ዓርክኻ ዶ ኣይኮንኩን?" እየ ዝበልክዎ ህውኽ ኢለ። "እወ ጽቡቕ ኣለኻ በረኸ ዓርከይ። ኣነ ከም ዓርክኻ መጠን ስኽፍክፍ ዝብለኒ እናረኣኹ ስቕ ክብል ኣይከኣልኩን። ብዛዕባ ሰበይትኻ እየ ክዛረበካ ደልየ" እዩ ዝበለኒ። ኣነ ኸኣ ብዛዕባ ሰበይተይ ምስ ኣለዓለ ክነግረኒ እየ ዝሃወኽክዎ። ንሱ ኸኣ ንሱ ከም ዝነገረኒ ንሰበይተይ ከይነግራ ቃል የእትዩ፣ "ኣይትሓዘለይ እምበር ሰበይትኻ ምስ ሓደ ጻዕዳ ጠርጢረያ ኣለኹ" በለኒ። ኣነ ኸኣ ንሰበይተይ ብጣዕሚ እየ ዝኣምና፣ እናሰሓቕኩ፣ "ትላገጽ ኣለኻ ምሽ?" በልክዎ። እቲ ዓርከይ ከኣ ይላገጽ ከም ዘየሎን ምስኡ ዝተሰኣለቶ ስእሊ ከም ዘለዎን ክልተ ሰለስተ ግዜ እውን ማኪና ገይሩ ንገዛ ከብጽሓ ከም ዝረኣዮ እዩ ነጊርኒ። ሽዑ ኣብ ሰበይተይ ክጠራጠር ጀሚረ። ኣብ መንገዲ እናኸድኩ እሞ ኸኣ ኣሉታዊ ነገር ጥራይ ኣብ ርእሰይ ቅጅል እናበለ ነቲ ዝነበረኒ ምጥርጣር ኣበሪኽዎ። ገዛ ምስ ከድኩ ገዛ ሓዊ ኣትይዋ። ምስቲ ዘለኒ ዋዒ እዚ ነገር ተሓዊስዎ ብሕርቃን ዝዛረቦን ዝብሎን ኣይፈልጥን። ንሰበይተይ እውን ሕርቃነይ ክቆጻጸር ስለ ዘይከኣልኩ ክሃርማ እየ ተገዲደ። ካብታ መዓልቲ እቲኣ ኣነ እቲ ሓቂ ንገርኒ ክብል፣ ንሳ እውን ዝፈልጦ ሓቂ የብለይን በሃሊኻ ንገረኒ ክትብል ወግሐ ጸብሐ ባእሲ ኮይኑ። ኣብ መንጎ ክልቴና ዝነበረ ምክብባርን ሓልዮትን ጠፊኡ ህይወትና ተተፋነኒ ኮይኑ ነይሩ። ሞባይላ የሕዲገ እውን ኩሉ ፈቲሸ፣ ግን ወላ ሓደ ኣይረኸብኩን። እዚ ምስ ገበርኩ ኣነ ይጋገ ከይህሉ ስለ ዝሰጋእኩ ቀስ ኢለ እየ ነገራት ክዕዘቦም መሪጸ። ሓደ ግዜ በዓል ስለ ዝነበረ ስራሕ ኣይነበረንን፣ ኣብ ገዛይ ውዒለ ነይረ። ቡን እናሰተና እንከለና ብተደጋጋሚ ቴሌፎን ትድወላ እሞ ሰበይተይ ከኣ ርእያታ ሱቕ ትብል። ኣብ ገጻ ግን ብዙሕ ስክፍታ የንቢበላ። ምናልባት እቲ ጠርጢረዮ ዘለኹ ሰብኣይ ከይከውን ስለ ዝጠርጠርኩ ክትቅበላ እሞ ድምጺ ኸኣ ሓፍ ክተብላ እየ ገዲደያ። ሰበይተይ ግን እታ ቴሌፎን ኣይተቐበለታን። ዝያዳይ እዛ ቴሌፎን ኣይቅበላን እየ፣ ግን እቲ ሓቂ ኩሉ ክነግረካ እየ በለትኒ። ከምዚ ድሕሪ ምባላ እቲ ዝድውል ዝነበረ ሰብ እቲ ጉዳመኛ ዓርከይ ምዃኑን እቲ ዓርከይ ቅድሚ ኣነ ንፍቕሪ ምሕታተይ ንሱ ይሓታ ከም ዝነበረን ንሳ ምስ ኣበየቶ ኸኣ ከም ሓፍቱ ክርእያ ተሰማሚዖም ከም ዝነበሩ እያ ነጊራትኒ። ቀጺሉ እውን ሕጂ ኸኣ ድሕሪ ክንደይ ግዜ ፍቕርኺ ደጊስኒ እናበለ ይርብሻ ከም ዘሎን ኣነን ንሱን ንኸይንበኣስን ከይንቃተልን ግን ኣብ ውሽጣ ገይራቶ ከም ዝነበረት እያ ነጊራትኒ። ከምዚ ምስ በለትኒ ብጣዕሚ እየ ተገሪመ። ኣነ እውን ብወገነይ ኣቲ ዝያዳይ ኣይ ንሱ እንዲ ደኣ ሰበይትኻ ጻዕዳ ለሚድዋ ኣሎ ኢሉኒ ብምባል እየ እቲ ምሳይ ዝነበረ ሓቂ ዝነገርክዋ። ይገርም እዩ። በዚ ንዓይ ንሰበይትኻ ጻዕዳ ለሚድዋ ኢሉ ምስ ሰበይተይ ኣባኢስኒ፣ በቲ ኸኣ ንሰበይተይ ምስ ሰብኣይኪ ተባኢስኪ ምሽ? ኣጆኺ፣ ማዕጾ ገዛይ ንዓኺ ኩሉ ግዜ ርሑው እዩ እንዳበለ እዩ ዘቀባጥረላ ነይሩ። እቲ ምስ ጻዕዳ ሰብኣይ ዘርኣየኒ ስእሊ እውን ሰብኣይ ኢትዮጵያዊት መሓዛኣ እዩ። እቲ ሰብኣይ ነውዶ ምስኡ ክትዘውር ቴሌፎን ከማነይ በታ ናይ ሰበይቱ ገይራ ከም ትረኽቦ እያ ነጊራትኒ። እቲ ዝተሰኣልዎ ስእሊ እውን ኣብ ዕለተ ልደት ናይ ውላዶም እዩ ነይሩ። እቲ ጉዳመኛ ዓርከይ ነታ ኢትዮጵያዊት ሰበይቲ ስለ ዝፈልጣ ግን ካብኣ እዩ የሕሊፍዎ። እንተ ምስ ሰበይተይ ግን ይቕረ ተባሃሂልና ፍቕርናን ሓዳርናን ናብ ንቡር መሊስናዮ ንርከብ። ኣብዚ ሕጂ ሰዓት ሰበይተይ የሕርቕ እንተቢለያ ናብቲ ጻዕዳ ውሽማይ ክኸይድ እየ እናበለት እያ ትጭርቐለይ። እምበኣርከ ዛንታይ ነዚ ይመስል። የሕዋተይ እውን ካባይ ተምሃሩ። ልዕሊ ሰብኣይናን ሰበይትናን ቦታ ንህቦ ሰብ ክህሉ የብሉን። ዝኾነ ከጋጥም ይኽእል እዩ፣ ግን ኣብ ውሳኔና ክንህወኽ የብልናን። ንሰበይተይ ተሃዊኸ ፈቲሐያ እንተዝኸውን ነይረ፣ ቀደም ዝብኢ ቀትሪ በሊዕዋ ምሃለወ። ኣምላኽ ሓጊዝኒ ግን እቲ ሓቂ ኣብ ካልእ ማልእ ከይበጽሐ ተኾሺሑ። ሓውኹም በራኺ እየ ካብ ኤውሮጳ። ሰላምታ ኣይረሳዕኩን ክቡራት ቤተሰብ መሃሳር። ንሎሚ ዝተዳለወ ሓቀኛ ዛንታ በራኺ ሓውና ነዚ ይመስል ነይሩ። በራኺ ሓውና ናጻ ኾንካ ዛንታኻ ስለ ዘካፈልካና ብስመይን ብስም ቤተሰብ መሃሳር ካብ ልቢ የመስግን። ኣብ ሓዳርካ እውን ሰላምን ፍቕርን ቅሳነትን ንምነ። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ኣዝየ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።